إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣርእስቲ ብዛዕባ ኢደ ጥበብ ትምህርቲ ዝብል ኣርእስቲ ክኸውን እዩ ብኢዝኒላሂ ተዓላ። ጋሻና ፈዲለት ሼክ መሓመድ ዓብደላ ምሳና ክህልው እዩ። ከምኡ እውን ኣብ መስመር ምሳና ዶክቶራ ኣሚራ እውን ክትህሉ እያ ብኢዝኒላሂ ተዓላ። ኣቐዲምና ሰላምታና ነሕልፈሎም፣ ካብኡ ቀጺልና ናብቲ መደብና ክንኣተው ኢና። ክትከታተሉና ንዕድመኩም። ሰላም ዓለይኩም ወረሕመቱላሂ ወበረካቱ። عليكم السلام ورحمة الله وبركاته. حياكم الله ሼክ መሓመድ። أهلا وسهلا. እዚ ኣርእስቲ ሒዝናዮ ዘለና ብዛዕባ ኢደ ጥበብ ትምህርቲ ዝብል ኣገዳስነት ናቱን ንመንእሰያት እዩ። ኣሕዋት ተቕሪር ቀሪቦምልና ኣለዉ። እታ ተቕሪር ክንርእያ እሞኒ ብድሕሪኡ ተማም። ናብቲ መደብና ክንኣትው ኢና ብኢዝኒላሂ ተዓላ። ዓብደላ፣ ተቕሪር። መንእሰይ ድልዱል መሰረት ናይ ነፍሲ ወከፍ ሕብረተሰብ እዩ። ተረከብቲ ሃገርን ናይ መጻእ መራሕትን ስለ ዝኾኑ፣ መንእሰያት መሰረታዊ ሓይሊ ናይ ርግኣትን ሰላምን ሕብረተሰብ እውን እዮም። ኣብ ሃገርና ዘለዋ ፍሉያት ትካላት ንመንእሰያት ይከናኸንኦም፣ የማዕብልኦም ኣለዋ። ኮሌጅ ንግድን ማሕበራዊ ስነ ፍልጠትን ን213 መንእሰያት ደቂ ተባዕትዮን ደቂ ኣንስትዮን ንሰለስተ ወርሒ ኣብ ዓውድታት ግራፊክ ቪድዮ፣ ስእልን ኮምፒተር ቴክኖሎጂን ብሞያዊ መዳይ ስልጠናታት ኣካይዱ። ኣዳለውቲ ናይዚ ፕሮጀክት ድማ ንሻሙናይ ግዜ ኣብ ዝቕጽል መደባቶም ሰሪዖም ኣማዕቢሎምን ክስጉሙ ምዃኖም ዘለዎም ድሌት ብቓሎም ኣረጋጊጾም። ኮሌጅ ሳይንስ፣ ምህንድስናን ቴክኖሎጂን ብተወሳኺ 279 ደቂ ኣንስትዮን ደቂ ተባዕትዮን ተምሃሮ ኣብ ዓውድታት ምትካል መሳርሕታት ጸዓት፣ ቋንቋ ምልክት፣ ቋንቋ ዓረብን ብኻልእ ትምህርትታትን እውን ኣሰልጢኑ። ሃገራዊ ማሕበር መንእሰያት እውን መንእሰያትና ነዚ ዕድላት ክጥቀሙሉ ንዓቶም ዝምጥን መዳይ ትምህርቲ ክመርጹ ጸዊዑ። ከምኡ እውን ቤት ትምህርቲ ሞያዊ ስልጠና ጡከር ኣብ ወፍሪ ሓምላይ ልምዓት ን96 መንእሰያት ኣብ ዓውዲ ልምዓት ኣግራብን ዕቃበ እንስሳ ዘገዳምን ኣሰልጢኑ። ትምህርቲ ናይ ግድን ኣይኮነን ኣካዳሚያዊ ጥራይ ክኸውን፣ ሞያዊ ወይ ድማ ቴክኒካዊ ክኸውን እውን ይኽእል እዩ። ኣብ ኣካዳሚያዊ መዳያት ዘየለ ሰብ ብርግጽ ኣብ ካልእ ሞያዊ መዳያት ናይ ፈጠራ ክእለቱ ኣብ ምምዕባል ክህሉ ይኽእል እዩ። ስለዚ ኣብ መንጎ ስድራ ቤትን ትካል ትምህርትን ዝተዋደደ ጻዕሪ ክህሉ ኣለዎ። ሕብረተሰብ ንመንእሰያት ማሕበራዊ ይኹን ቁጠባዊ ጸገማት ከይረኣየ ናይ መጻእ ድሌቶም ኣብ ምዕዋት ዓቢ ግደ ኣለዎም። ጠይብ፣ ሸኽ መሓመድ፣ ካብዚ ዝረኣናዮ ሪፖርት ዘቕረቡልና ኣሕዋት፣ ትምህርቲ ጥራሕ፣ ብዙሕ ሰብ እንታይ እዩ ድብለካ፣ ቅድሚ ሕጂ ኣጠማምታ ናቱ ዝነበረ ሰብ ቤት ጽሕፈት እንዲ ድውዕል፣ እዚ ጸሓፋይ እንዲ ይብለካ፣ ወይ እዚ ዶክተር እዩ፣ ወይ እዚ፣ ያኒ፣ ኣብ ፍሉይ ነገር ጥራሕ ኮይኑ እቲ ትምህርቲ ኣጠማምታ ነይሩ። ላኪን ከምኡ ደኣ ምሰለ ትምህርቲ ዓቢ ሰብ እውን ኣገዳስነት ናቱ ፍሉጥ እዩ፣ ኩሉ ሰብ ዝፈልጦ ማለት እዩ። ኢደ ጥበብ፣ ሞያዊ ትምህርቲ፣ ዝታት ኩሉ እዚ እውን ትምህርቲ እዩ። ካብዚ ኣቢል፣ ያኒ፣ ምስዚ ተሓሒዝና ነቶም መንእሰያት ናብ ምንታይ ክንዝንብሉ ከም ዘለዎም፣ እቲ ነሲሓ ናትና እንታይ ክንህቦም ይግባእ? بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ ሰላሙ ላሂ ዓለይኩም ወረሕመቱሁ ወበረካቱሁ። እንታይ ኣሎ ምስለካ ብዛዕባ ናይዚ ጉዳይ እዚ፣ ቅድም ጉዳይ እቲ ዓቕልና፣ እቲ ኣእምሮና ኣስፋሕ ኣቢልና ክንከፍቶ ኣለና። ኣብ ሓደ መንገዲ ኣብኡ ክነሕፅሮ የብልናን። ንምንታይ እየ ከምኡ ዝብል ኣለኹ? ሊኣኑ ኣጠማምታና ንዝኾነ ጉዳይ እንድሕር ንገሊኡ ንላዕሊ ጌርና ክንሪኦ ኮይና፣ ንገሊኡ ታሕቲ ግን ክንሪኦ እንድሕር ኮይና፣ እቲ ነገር ኣይክጋጠምን እዩ። ኣብቲ ደድልየና ናይ ዓወት ድማ ክንበጽሕ ኣይንኽእል ኢና። ማለተይሲ፣ ዳኢመን ንሕና እቲ ኣብ ቤት ትምህርቲ ከይዱ ተማሂሩ፣ ጽሒፉ ኣንቢቡ ዝኽእል፣ ዳሕራይ ኣብ ዩኒቨርሲቲ ኣትዩ ተማሂሩ፣ ናይ ድክቱርና ድዩ፣ ናይ ኢንጂነር ድዩ፣ ናይ ገለ ድዩ፣ ናብኡታት ምስ በጽሐ እዚ እዩ ምሁር ኢልካ ናብኡ ጥራሕ ኢና ኣሕጺርናዮ ዘለና። ተረዲእካ ኣለኻ መስለኒ። ከምኡ ኢልና ክንሪኦ ከለና ሕጂ እንታይ ኮይኑ፣ እቲ ካልእ ጉዳይ ድረኣይ ዘሎ እሱ ከም ድኹም ዓይነት ወይ ጠቕሚ ዘይብሉ ነገር ኮይና ከምኡታት ኮይና ንሪኦ። እዚ ድማ እንድሕር ብሓቂ ክዛረብ እንድሕር ኮይነ ዓብዪ ጌጋ እዩ። ወድኾነ ሕብረተሰብ ከምኡ ዘለዎ ሕብረተሰብ ድማ ዳኢመን ድኹም እዩ። እንታይ እዩ ዘርእየካ? ወይ እዚኣቶም ምሁራት ላዕሊ ተምሃሩ ክመፁኻ እዮም፣ ወይ ድማ ድርባያት ደይተምሃሩ ወላ ኢደ ጥበብ ዘይብሎም ክተርፉ እዮም። ንምንታይ? ኣነ ነዛ ናይ ኢደ ጥበብ ኣነ እንድሕር ጥቕሚ የብላን ኣይትጠቕመንን እያ ወይ ስቕ ኢልካ ኣነ ኣብቲ ትደልዮ ደረጃ ኣይተብፅሓኒ እንድሕር ይብል ኮይነ ንዓኣ እውን ኣነ ኣይክጥቀመላን እየ ማለት እዩ። ስለዚ ክርድኣና ዘለዎ ድኾነ ሕብረተሰብ ካብ ንእሽተይ ነገር ክሳብ ላዕሊ ነገር ኩሉ ታሽሙ እንታይ እዩ ዘምፅእ፣ ኣብ ደረጃ ናይ ምንታይ እዩ ዘብፅሐካ? ኣተካሙል ይበሃል። ርኢኻ ኣለኻ? እዛ ታሽሙ እዛ ክባብ እዚኣ እንድሕር ክፍቲ ገዲፍካያ ጋህ ኢላ እትፀንሕ። ላኪን እዚኣ ክተግጥማ ምእንታን ንዓኣ መመላእታ ኣላታ፣ ብኣ ጌርካ ኣግጥም ክተብላ ኢኻ። ሕጂ እንድሕር ርኢናዮ ንሕና ኣብ ድኾነ ሕብረተሰብ ፈለኛሙ ከድልየና እዩ። ርኢኻ ኣለኻ? መካኒኪ ከድልየና እዩ። ናይ ኤሌክትሪክ ዘዕሪ ከድልየና እዩ። ናይ ታሽሙ ሓፂን ከድልየና። ኣብ ናይ ሓፂን ጉዳይ ዝሰርሕ ከድልየና እዩ። ነዳቓይ ከድልየና እዩ። مع كامل الاحترام والتقدير ጓሓፍና ኣቢሉ ዝፀርግ ከድልየና እዩ። ርኢኻ ኣለኻ? ጠብዓን ብደይ ደይሰሓት ድማ መምህር ከድልየና እዩ፣ ኢንጂነር ከድልየና እዩ፣ ዶክተር ከድልየና እዩ፣ ታሽሙ ነርስ ሙመርዳ ከድልየና እዩ። ብዝተፈላለየ እቲ ሕብረተሰብ ስኒ ነዚ ኩሉ እዚ ክህልዎ ኣለዎ። ስለዚ ንሕና ደቅና ግድን ኣይኮነን ኩሎም ኣብ ጃምዓ ኣትዮም ሓደ ትምህርቲ ክመሃሩ፣ ላ። ስለዚ ኣነ ከም ዝርድኣኒ ኣብ ጀርመን እንታይ ገብሩ? 11 ክበፅሕ ከሎ ተምሃራይ ወይ 12 ክበፅሕ ከሎ ሓንቲ ዓመት ኣብ ናይ ታሽሙ እትዎ፣ ኣብ ናይ ኢደ ጥበብ የእትዎ። ናይ ካህረባ ድዩ፣ ናይ ንጃራ ድዩ፣ ናይ ገምታት ኣውታት የእትዎ። ሕጂ እንድሕር እቲ ሓይሉ ወይ እቲ ኣእምሮ ናቱ ኣብ ናይ ኢዱ ርኢኻ፣ ኣብ ናይ ኢዱ፣ ሊኣኑ ዝበዝሕ እዚ ኩሉ ብኢዱ እዩ ዝስራሕ። ኣብ ናይ ኢዱ ተኾይኑ እንታይ ይብልዎ? ይምዕድዎ፣ ይብልዎ፣ በዚኣ ተቐፂልካ ላዕሊ ክትስቀል ኢኻ ብልዎ። እንታይ እዮም ዝብልዎም ዘለዉ? የበራትዕዎ እዮም ዘለዉ። ንምንታይ? እንድሕር ከምኡ ዘይገበሩ ካብ ደገ ከምፅኡ እዮም ማለት እዩ። ፈለኛሞ ከምፅኡ እዮም፣ ናይ ሓፂን ዝሰርሕ ከምፅኡ እዮም፣ ናይ ገለ ከምፅኡ እዮም። ግን እዚኣቶም ደቆም እሳቶም እንድሕር ከምኡ ኢሎም ኣበራቲዖሞም ከምኡ ብሎም ኣብ ትምህርቲ ክነቅሕ ዘይከኣለ፣ ድሕር ደኺሙ ኣብ ታሽሙ ኣብ ናይ ትምህርቲ፣ ኣብዚ ንዓ ግበር ተልካዮ ንምንታይ ኢኻ ከምኡ ትብሎ ኣለኻ? ሊኣኑ እቲ ሓንጎሉ ኣብቲ ናይ ብታሽሙኻ ብኣተሓሳስባ ትገብሮ ናይ ታሽሙ ናይ ሪያድያት ወላ ናይ ኪምያ ናይ ፊዝያ ኣይኮነን። ግን ኣብ ኢዱ፣ እቲ ኢዱ ከም ዝብሎ ኢዱ ወርቂ እዩ። ስለዚ ኣብዚኣ እንድሕር ሒዝዋ ናይ ኤሌክትሪክ ምስራሕ፣ እዚ ናይ ካህረባ ርኢኻ ተምዲዳት ዘሎ ገለ ኣብኡታት ንፉዕ ኸውን። ሕጂ ነዚ ክሕዘልካ ክእል። ስለዚ ንሕና እቲ ኣረኣእያና ቀዳማይ ነዚ ጉዳይ እዚ ኣድላይ ኣገዳሲ ከም ምዃኑ ክንፈልጥ ኣለና። ርኢኻ ኣለኻ? ሕጂ ነዚ ታሽሙ ኣብ ናይ ታሽሙ እዚ ጓሓፍና ዝፀርግ ንዑ እንድሕር ከነስተናእሶ ጀሚርና፣ ንዕኡ ጠቕሚ ከም ዘይብሉ እንድሕር ክንሪኦ ኮይና፣ ፅባሕ ንጎ ዝሰርሓልና ኣይንረክብን ኢና። ዓዲ ትበላሾ። ኣነ እንታይ እየ ክብለካ? ኣብዚኣ ክሰርሕ ኣነ ፅባሕ ንጎ ሰብ ሕማቕ ኣጠማምታ ክጥምተኒ? ላ። እዚ እምበኣረይ የምኪን ካብዞም ኩሎም እዚኣቶም ኣገዳስነት ኣለዎ። ስለዚ ተረዲእካ ኣሎ? ሊኣኑ እዚ እንድሕር ደይ ታሽሙ መንገድና ደይፀረገልና፣ ጓሓፍና እንድሕር ደይወሰደልና፣ እቲ ዓዲ ክባላሾ እዩ። ስለዚ እዚታት ስኒ ብኸምኡ ጌርና ኢና ንሪኦ። ኣሎ ኩሉ ይኮነን ተኣሽሙ በሊሕ ኣብ ሓንጎሉ ኣብ ናይ ደረጃ ናይ ዓቢ ትምህርቲ ዶክተር ወይ ገለ ክኸውን ዝኽእል፣ ኩሉ ድማ ኣይኮነን ክወድቕ ዝኽእል። ረብል ዓለሚን ነናህና ተኣሽሙ ሂብና ኣሎ። ዓቕሚ ንሕና ክእለት ሂብና። ጠይብ፣ ብተወሳኺ እንታይ ኣሎ ምስለካ? እዚ ምህናታት ወይ ኢደ ጥበብ ንብሎ ዘለና፣ እዚ ሓታ እቶም ኣንብያ ወልሙርሰሊን ከማን እሳቶም ኣብዚ ኣትዮም። ሰይድና መሓመድ ዓለይሂ ሰላም እንታይ ኢሎምና? ما من نبي إلا ورعى الغنم ኢሎምኻ። ያ ሰላም። ራዒ ልገነም እንታይ ማለት እዩ? ጓስዮም። ጓስዮም። ጓሳ ኮይኑ። ሰይድና መሓመድ ዓለይሂ ሰላም قال نعم كنت أرعاها لأهل مكة على قراريط። ይህቡኑ ነይሮም፣ ሰናቲም ይህቡኑ ነይሮም። ተኣሽሙ ኣጣሎም ሒዘሎም ይጓስየሎም ነይረ ኢሎም ሰይድና መሓመድ ዓለይሂ ሰላም። وفي صحيح مسلم وكان زكريا نجارا። ሰይድና ዘከርያ ነቢ እዩ፣ ላኪኑ ፈለኛሞ እዩ ነይሩ። ርኢኻ ኣለኻ? ሓታ ኑሕ ከማን እንታይ እዮም ዝብልዎ? ፈለኛሞ እዩ ነይሮም ዝብልዎ። ስለዚ እታ መርከብ ሰሪሕዋ። ፈለኛሞ ምፅኦም ኣይኮኑን ሰሪሖማ። ባዕሎም ብኢዶም ሰይድና ኑሕ ሰሪሖማ እታ ተኣሽሙ። ወይበሃል ድማኒ እድሪስ ዓለይሂ ሰላቱ ወሰላም እንታይ ይበሃል? ኸጣጥ እዩ ነይሩ ይበሃል። ኸያጥ እዩ ነይሩ ይበሃል። علمناه صنعة لبوس። ወንመሽሙ ዳውድ ድማኒ وعلمناه صنعة لبوس لكم لتحصنكم من بأسكم። ሓዳድ እዩ ነይሩ። ሴፍ ይሰርሕ ነይሩ። እዚ ዋልታ ከምኡታት ይሰርሕ ነይሩ። ሕጂ እንታይ ኢና ንብል? እዚ ኩሉ እዚታት እዚ ቀዳማይ ነገር ንዓና ጠቓሚ እዩ፣ ኣድላይ እዩ። ካልኣይ ነገር ድማ ዝኾነ ወዲ ሰብ እንድሕር ሚህና ዘይብሉ ኮይኑ፣ ገለ ነገር ክሰርሕ ዘይክእል ኮይኑ እንታይ ክገብር? ጽባሕ ነገር ለማናይ ክኸውን እዩ። ስለዚ ኣነ ብል ካብቲ ዓቢ ነውሪ እኑ ኣብቲ ሃገርና ወይ ኣብ ዝኾነ ሕብረተሰብ ዘለና ለማኖ ክህልዉ ንጽረጎም ነቕተሎም ኣይኮነን። ላ ነዚኣቶም ጽባሕ ንግሆ ንዓ መጺኻ ከምዚኣ ከምህረካ እየ፣ ከምዚኣ ጌርካ ግበር፣ ከምዚኣ ጌርካ ስራሕ። ርኢኻ ኣለኻ? ኣክንዲ ከይዱ ለሚኑ ሃቡኒ ዝብል ንሕና እቶም ተኣሽሙ ክእለት ዘለና ገለ ናይ ንግዲ ግዛእ ኣቢልና እዚኣ እንዳሸጥካ ኣቢልካ። ሰይድና መሓመድ ዓለይሂ ሰላቱ ወሰላም ሓደ ሰብኣይ መጺኡ ያ ረሱላላህ ኢሎም ክልምን መጺኡ፣ በጃኹም ኣነ ደለኒ የብለይን ኢልዎ። እንታይ ኣሎ ካብ ገዛኻ ኢሎም። ኣነ ኣብ ገዛይ ደኣ እንታይ ክህልወኒ? ተኣሽሙ ኣለኒ፣ ንውዱእ ዝገብረላ ከምዚ ኣብሩቕ ኣለሃኒ፣ ወንእሽተይ ሸሓኒ ድማ ተኣሽሙ ብልዒ ዝገብረላ ኣለኒ፣ ወከምዚ ማእሲ ድማ ኣለኒ። እዚአን ሰለስተ ኣለዋኒ። ካላስ ኣምጻየን ኢሎሞ። ከም ሰሓባ ሕጂ ርእዮም ዘሎ እንታይ ክገብር ሰይድና መሓመድ? ያኑ ሰይድና መሓመድ ዓለይሂ ሰላቱ ወሰላም ክእለት ኣለዎም። ካላስ ተኸብሉ ግን ተኺቦምሉ ጽባሕ ንግሆ እውን ክምለስ እዩ። ከምኡ ኢሉ ንዘለኣለም ሕማቕ ልምዲ ከነልምዶ ኢና። ግን እንታይ ኢሎሞም? ኪዳ ኣምጽኣያ ኢሎሞ። ኣምጽእዋ። ሕጂ ሰይድና መሓመድ ዓለይሂ ሰላቱ ወሰላም ነዚአን ብክንደይ ትገዝእወን? እዚ ክንዲ፣ እዚ ክንዲ መዛድ። ከምኡ ገይሮም ዳሕራይ ተገዚአን፣ እቲ ገንዘብ ምስ ተኣከበ ሽዑ ኢሎሞ ሰይድና መሓመድ ዓለይሂ ሰላም፣ እዘን ገንዘብ እዚኣንካ ኪድ ገመድን ፋስ ገዚእካ ኪድ ተኣሽሙ ዕንጨይቲ ኣምጽእ፣ ዕንጨይቲ ኣምጺኻ ሽጥ። መርሓባ ኢሉ ተቐቢሉ ከይዱ። ድሕሪ ክንደይ መጺኡ። ክመጽእ ከሎ ላኪን እቲ ትርኢት ዝነበረን ሕጂ ዘሎን ዓቢ ፍልልይ ገይሩ። እንታይ ኮይኑ? ክዳን፣ ጽቡቕ ክዳን ተኸዲኑ መጺኡ። ይህ እንታይ ረኺብካ? እወ፣ ኣልሓምዱሊላህ፣ ከይደ ፋስ ገዚኤ፣ ገመድ ገዚኤ፣ ከይደ ዕንጨይቲ ኣቢለ፣ ኣኪበ፣ ኣኻኺበ፣ ሸይጠ፣ ኣልሓምዱሊላህ፣ ጽቡቕ እመጽእ ኣለኹ። ሕጂ ሰይድና መሓመድ እንታይ እዮም ኢሎም? ኢደ ጥበብ ማለት እዩ እዚ። ርኢኻ ኣለኻ? ኢደ ጥበብ እዩ። ከምኡ ገይሮም ሂቦሞ፣ ከምኣ ገይሩ ድማ ኣቢሉ። ከምኡ ኣብ ናይ ዘራእቲ ሕጂ ኣለዉ ክንደይ ኣብ ከተማ ክርትት ዝብሉ። እንታይ ክርትት ዘብል ካብ ከተማ? ኣብ ሃገርካ ኣብቲ መበቆል ርእስኻ ኣብኡ ከይድካ መሬት ህቡኻ እዮም። ኣብ ዓድና ከምኡ እዩ። መሬት ናትካ ኣለካ፣ ትወሃብ ኢኻ። ከይድካ ዝራእ፣ ካብቲ ዘርኢ ዝመጸካ ንነብስኻ ብላዕ፣ ወኸይድካ ሽጥ፣ ከምኡ እንዳልካ ድማ ትናበር። ወሃከዛ ኣብቲ ካልኦት ድማ። ስለዚ እቲ ጠቕሚ ናይዚ ጉዳይ እዚ ካብ ምልማን፣ ያኒ ካብ ሓያ ምቕንጣጥ ካብኡ የገላግለካ ማለት እዩ። ስለዚ ድኾነ ወዲ ሰብ ምህና ክህልዎ ወይ ገለ ክህልዎ ኣድላይ እዩ። ጠብዓን ንሕና ሕጂ በቲ ናይ ቀደም መሰራርሒ ብኡ ተዛሪብና፣ ግን ሕጂ ኣብዚ ግዜ ዘለናዮ ክንደይ መሰራርሒ ዋለ ግድን ኣይኮነን ኣብ ጃምዓ ከይዱ ወዲ ክመሃር ወይ ጓል ክትመሃር ኣሎ። ዋላ ጠብዓ ንሕና እንታይ ንብል፣ ዓቕሚ ዘለዎ ትምህርቲ ክመሃር ኣለዎ። ንምንታይ? ኣንቢቡን ጽሒፉን ክኽእል ምእንታን፣ ቁሩብተይ ፍልጠት ዘድልዮታት ክወስድ ምእንታን ኣድላይ እዩ። ብልዕሊ እዚ ግን ድሕር ክእለት ዘይብሉ ኮይኑ ኣብ ካልእ ጉዳይ ኣለዎ። ከምቲ እቲኣቶም ናይ ገንዘብ ጉዳይ ንድሕር ኮይኑ፣ ኣረኣእያ ናይ ገንዘብ ተኮይኑ፣ ከምቲ እቲኣቶም ዘእትዎ ውዝያዳ ከእትው ይኽእል እዩ። ግን ንሕና እቲ ኣእምሮና ስኒ ክሰርሕ ኣለዎ። ረብል ዓለሚን ንምንታይ ዶ ኣእምሮ ሂብልና? ኣእምሮ ክበና ከሎ ነዚ ኩሉ ክንሰርሓሉ፣ ነዚ ኩሉ ክንጥቀመሉ ኢሉ እዩ ስብሓነሁ ወተዓላ ሂብና ዘሎ። ስለዚ ከምዚ ኢልና ክንጥቀም ኣለና ማለት እዩ። ስለዚ መንእሰይ ድኹም ክኸውን የብሉን። እቲ ስንክልና ኣብ እግርኻን ኣብ ኢድካን ጥራሕ ኣይኮነን። ካብኡ ዝገደደ ስንክልና ናይ ኣእምሮ፣ ናይ ሓንጎል እዩ። ሓንጎል ናይ ወዲ ሰብ ንድሕር ስንክልና ኣለዎ ኮይኑ፣ ኻላስ፣ ረሚም እዩ ዝኸውን። ወላሁ ልሙስተዓን። ኣላሁ ልሙስተዓን፣ ኣላሁ ልሙስተዓን። ስብሓንላህ ሸኽና፣ ካብዚ ዝተዛረብኩሞ እንታይ ኢና ንብል? ገለገለ ትምህርቲ እንታይ ይብሉ? ክኣትዉ እንከለዉ እቶም ቆልዑት ናብ ትምህርቲ ቀዳመይቲ መዓልቲ፣ ኣብታ መዓልቲ እቲኣ እንታይ ይብልዎም? እዞም ትርእይዎም ዘለኹም ቆልዑት ይብልዎም እቶም ወለዲ። ኣኼባ ናይ ወለዲ ገብሩ። እዚ ዓቢ ሪሳላ፣ ባህ ደብል ሪሳላ ዝሰማዕክዎ እዚ። ኢሎሞም፣ እዞም ቆልዑት እዚኣቶም ትርእይዎም ዘለኹም ሎማዓንቲ ትምህርቲ ጀሚሮም ኣለዉ። እዞም ቆልዑት እዚኣቶም እኮ ካብኣቶም ደካትር ኣለዉ፣ ካብኣቶም መሃንድሲን ኣለዉ፣ ካብኣቶም ጅኑድ ዓሳክር ኣለዉ፣ ካብኣቶም ኮምፒውተር ዝሰርሑ ኣለዉ፣ ካብኣቶም መራሕቲ ንሃገር ኣለዉ። እዚኣቶም ኩሎም እዞም ትርእይዎም ዘለኹም ሙስተቕበል ናይ ጽባሕ እዮም እዚኣቶም። ግን ኩሎም ሓደ ኣይኮኑን። ኩሎም ድሕር ደኣ ዶክተር ኮይኖም ህይወት ክኸይድ ኣይክእልን እዩ። ኩሎም መሃንድስ ህይወት ክኸይድ ኣይክእልን እዩ። ስለዚ ወድኻ ኣበይ እዩ እቲ ኣጠማምታ ናቱ ረኣዮ። ንስኻ ይትወጃህ። لذلك ገለገለ ኣቦታት ካብቲ ጌጋታት ትገብርዎ እንታይ ይገብሩ? ንወዱ ኣነ ዶክተር እየ እሞኒ ግድን ዶክተር ክኸውን ኣለዎ። ኣነ ሸኽ እየ ግድን ሸኽ ክኸውን ኣለዎ። ኣነ መሃንድስ እየ ግድን መሃንድስ ክኸውን ኣለዎ። ላ፣ ኩሉ ሰብ ንናቱ ተወጁህ ኣለዎ። ረቢ ስብሓንሁ ወተዓላ ፍልይ ዝበለ ኣጠማምታ፣ ፍልይ ዝበለ ኣካይዳ ንኩሉ ሰብ ፈጢሩሉ እዩ። كل ميسر لما خلق له። ረቢ ናብኡ እንድሕር ደኣ ኣቢልዎ፣ እንድሕር ደኣ ኣንተቢህካሉ ንዚ ቆልዓ እዚ ናበይ እዩ ተወጁህ ናቱ፣ ሓግዞ ናብኡ። ድሕር ደኣ ትምህርቲ ደኣ ኣብዮ ኣሎ ኮይኑ፣ ከምዚ ዝበልኩሞ ኢደ ጥበብ ክኸውን ይኽእል። ድሕር ደኣ ናይ ኢደ ጥበብ ደይከኣለ ኣብ ኮምፒውተር ንፉዕ ክኸውን ይኽእል፣ ኣብ ካህረባ ንፉዕ ክኸውን ይኽእል። ጥራሕ ንስኻ ጠምት፣ ካብ ውሽጡ ሲ ኣየናይ እታ ምስጢር ናቱ ኣውፃያ፣ ኣብኣ ሓግዞ እዚ ሰብ እዚ መታን ንቕድሚት ክኸይድ። جزاكم الله خير شيخنا، بارك الله فيكم. عبد الله، عندنا ኣለና እንታይ ሽሙ ምሽ? እታ مداخلة؟ إيه، تفضل يعني. على أشرف المرسلين سيدنا محمد وعلى آله وصحبه أجمعين. السلام عليكم ورحمة الله تعالى وبركاته. في البدء أحيي جميع الأخوة والأخوات المشاهدين والمتابعين لبرنامج قضايا إريتريا، وأتقدم بوافر الشكر والتقدير لشيخنا الفاضل الشيخ برهان والشيخ محمد عبد الله لإتاحة لي الفرصة لأشارك في هذا الموضوع الهام، والموضوع الذي يعتبر من المواضيع الرئيسية واللي تساهم في نهضة مجتمعنا، يعني مجتمعنا بصفة خاصة، مجتمعنا الإريتري، وهو موضوع التعليم المهني وتأهيل الشباب. إن شاء الله أنا في مداخلتي إن شاء الله أتناول الجوانب الإيجابية لهذا النوع من التعليم وما يساهم في تطوير ونهضة المجتمعات بصفة خاصة ومجتمعنا بشكل خاص. أولا، من الإيجابيات اللي يمكن تساهم هذا النوع من التعليم بالنسبة للشباب، تساهم أولا في تأمين الأيادي العاملة اللي هي المتخصصة لسوق العمل. فكلما الشاب استطاع أن يتحصل هذا النوع من التدريب ومن التعليم المهني، يجد حظ كبير ويجد الفرصة الكبيرة في سوق العمل. الجوانب الإيجابية كذلك اللي هي تمتاز هذه النوع من التعليم بالمرونة وقصر المدة الدراسية. يعني في الغالب نجد أن تتراوح ما بين عامين ل3 أعوام، وأحيانا تكون ما بين عامين لعام ونصف يعني. وهذه المدة القصيرة أكيد يعني من مميزاتها هي يعني قلة التكاليف، وبما أنه نحن مجتمع مهاجر ونعيش خارج بلادنا، فبالتالي واحدة من الأعباء التي الآن أثقلت كاهل الوالدين في كافة بقاع العالم هي مسألة اللي هي التكاليف المالية والدراسية بالنسبة لأبنائهم. الجوانب الإيجابية كذلك ارتباطها بسوق العمل ارتباط مباشر، اللي هي سهولة الحصول على هذا النوع من التدريب متوفر في كافة البلدان. يعني تجد أنه إذا أنا مهاجرة موجودة في الشرق الأوسط أو موجودة في اللي هي في تركيا أو في الدول الأوروبية وغيرها، يعني تجد أنه السهولة اللي هو الشاب بيتحصل هذا النوع من التدريب اللي هو التعليم المهني. كذلك من إيجابيات اكتساب مجموعة من المهارات تساعد على الدخول في سوق العمل والمجتمع، والتي تعرف بمهارات الحياة والعمل. هذا النوع من المهارات حقيقة يعني تساعد على أن يكتسب الشاب اللي هي مهارات التواصل الفعال، التواصل مع الآخرين، الحل الجماعي، يكون عنده مهارات لقبول المشكلات وحل المشكلات، التفكير النقدي، اللي هي كذلك التعامل مع التكنولوجيا وريادة الأعمال. وبالإضافة إلى أن هذه المهارات الحياتية تساهم في صقل شخصية المتعلم. يعني الشاب من خلال هذا التدريب يختلط بمجموعة كبيرة، ومعظم هذه التدريبات تكون في شكل جماعي، ويستطيع أن من خلال هذا التدريب اللي هو التدريب المتخصص أن يمتلك هذه المهارات، والتي تعتبر كذلك واحدة من عناصر ومفاتيح النجاح في الحياة. بالنسبة للمجتمع المهاجر يعتبر هو من أسرع الوسائل للاعتماد على الذات. يعني إحنا نرى أنه مشاكلنا معظمها الآن يمكن مشكلة الاعتماد على اللي هي الذات من خلال إعانة الأسرة، والجانب المادي أصبح من الضغوط الكبيرة جدا، الضغوط المادية والضغوط الاقتصادية يعني نعاني منها بشكل خاص. وحتى معظم اللي يمكن المهاجرين، يعني حتى من غير الإريتريين، يواجهوا يعني نفس الضغوط. سهولة يعني المتدرب واحدة من الأشياء يعني حقيقة اللي أنا لاحظتها، المتدرب في هذا النوع من التعليم يستطيع أن يمتلك الأدوات ووسائل العمل بسهولة. يعني تجد أنه مثلا أحيانا أنا عندي مشكلة في الكهرباء، تجد أنه أتواصل مع أخ مثلا موجود ويكون هو حامل شنطته اللي هي أدواته، ويستطيع يعني سهولة التنقل وسهولة الحركة وسهولة إيجاد السوق العمل وسهولة أنك تجد أن يكون لك زبون وتستطيع أن تتعامل. هذه هي يعني أنا في رأيي من فوائدها وإيجابيات هذا النوع من التدريب، ونحن نشجع أنه هذه تحل كثير من المشاكل الاقتصادية للأسر، وحقيقة موضوعها موضوع يعني حديث زي ما يقول، يعني هو يعتبر هو موضوع الساعة. نسأل الله أن يعين أبنائنا ويوفقهم جميعا، ونشكركم على إتاحة هذه الفرصة، والسلام عليكم ورحمة الله وبركاته. وعليكم السلام ورحمة الله وبركاته. دكتورة أميرة، جزاك الله خير في موازين حسناتك. طبعا እቲ ክትብለና ዝጸንሐት ብሕጽር ዝበለ እንታይ እዩ፣ ብፍላይ ኣብ ስደት ዝነብሩ ሰባት ቅልጥፍ ኢሎም ናብ ሹቕ ናይ ስራሕ ምእንቲ ንኽኣትዉ እንታይ እዮም ክገብሩ ዘለዎም? ኮርሳት ክወስዱ ኣለዎም። እቲ ኮርሳት ድማ ንኸመይ ጌርካ ኣብ ስራሕ ከም ትኣቱ፣ እቲ ኮርሳት ግዜ ደይወስድ፣ ቅልጥፍ ኢሉ ናብ ስራሕ ከእትወካ ድኽእል፣ ከም ስደተኛ ከምዚ ኩነታት ናይ ዓለም ዘለዎ ሕጂ ኣገዳስነት ናይ ገንዘብ፣ ኣገዳስነት ናይ ተምዊል ክህልወካ ከም ዘለዎ፣ ንዕኡ ንኽትኣቱ ቅልጥፍ ኢልካ ኣብ ከምዚታት ኣቲኻ ነቲ ዘለካ ሽግር ክትፈትሖ ከም ዘለካ ኢላ መኺራትና። جزاها الله خير في موازين حسناتها። ሼኽና፣ ምልስ ኢልና ናብታ ተዛረብናያ፣ ደቅና ብፍላይ ሕጂ ከምዚ ዶክተራ ዝዘከረትና እቶም ዓበይቲ ኮይኖም ተሰደዱ ከመይ ገይሮም ናብ ሹቕ ናይ ስራሕ ክኣትዉ ከም ዘለዎም ድሕርዛ ዘረባ እዚኣ እንሻላ ክንዛረበላ። ላኪን ንደቅና ተምሃሮ ከመይ ጌርና እቲ ናቶም ዝንባለ ንፈልጥ? ድኾነ እንድሕር ኣስተውዒልካ፣ ድኾነ ኣካል ኣብ ገዛ ኮይኑ ወይ ኣብ ደገ ኮይኑ ወይ ኣብ ቤት ትምህርቲ ኮይኑ ገለ ነገር ደሻቕሎ ክትርኢ ትኽእል ኢኻ። ንምሳሌ፣ ሕጂ ኣብ ገዛ ቆልዓ ትሪኦ፣ እዚ ዝኾነ ናይ ኮረንቲ ጉዳይ ተበላሽዩ ረኺብዎ የዕርዮ። ገሊኡ እንድሕር ኣቢሉ ርኢ ኣቢሉ ክፍታ ኢሉ ይመልሶ። ወይ ኣብ ታሽሙ ኣብዚ ናይ ኣጅሂዛ፣ እዚ ራድዮ መሳሊ ወይ ቴብ መሳሊ፣ ከምኡታት ዓይነት ርኢኻ ክኸፋፍት ትፈቱ። ሕጂ እዚ እንታይ እዩ ደርእየካ ዘሎ? ነቲ ሓንጎሉ ስኒ ናብዚ እዩ ዘቢሉ ዘሎ ማለት እዩ። ስለዚ እንታይ ኢና ክንገብር ዝግባኣና? ኣብዚ ከምዚ ክንርኢ ከለና፣ ንዕኡ ዝኸውን መሳርሒ ንምጻሉ። ሕጂ ኣብ ጃፓን ርኢኻ፣ ኣብ በዓል ኣሜሪካ፣ በዓል ጀርመን ኣብ ናይ ምስራሕ መካይን ምስ ጀመሩ፣ እምብራጦር ንጉሰ ነገስ ናይ ጃፓን ታእሹም መልእኽቲ፣ ታእሹም፣ ያኒ ወፍድ ናይ ጃፓን ናብ ኣሜሪካ ሰዲድዎም ክመሃሩ ምእንታን። ያኒ እንታይ ዝሓስብ ዘሎ? እዚኦም ተማሂሮም ሲ እዚ ከም ዝኣመሰለ ኢደ ጥበብ ናብ ጃፓን ክሓልፍ። ሕጂ ኸይዶም፣ ሕጂ ተረኣዩ እቶም ተምሃሮ 10 ድዮም ወላ 15 እዮም ተረኣዩ። ጥራሕ ኣብ ታእሽሙ ኣብ ወረቐት ከምዚ እዩ ዝግበር፣ ከምዚ እዩ ዝግበር፣ ከም ዝግበር ብልዎም። ሕጂ ሓደ ካብኣቶም ወላ ደስ ኣይበሎን። ሕጂ ነቲ ሓላፊ ናይዞም ተምሃሮ እዚኣቶም ኢልዎ፣ ስማዕ ኢልዎ፣ ኣነ ኢልዎ መኪና ኣምጻለይ፣ ምሽ እታ ማኪና ኩላ፣ ላ፣ እታ ሞቶር። ሞቶር ናታ ኣምጻለይ ኢልዎ። እንታይ ክትገብራ ኢኻ ኢልዎ፣ ክሰርሓላ ኢልዎ። በስ ኢልዎ፣ ጥዒቲ ተምጻለይ ኢልዎ። ተበላሸወት ኣምጻለይ። ሕጂ በቲ ተምሃሮ ኣምጻ ኢሉ ኣብቲ መደቀሲኡ ኣብኡ ቦታ ፈልዩ፣ ነቲ ተበላሽዩ ዘሎ እንታይ ምዃኑ ፈሊጡ፣ ኣልጊሱ፣ ሓድሽ ተኣሽሙ ቅያር፣ ነቲ ተበላሽዩ ኣልጊሱ ቀይሩ ኣቢልዎ፣ ተረኣየ፣ ሰሪሓ። ብጣዕሚ ተሓጒሱ። ያኒ ሕጂ እሱ ክመጽእ ከሎ ከምዚ እዩ፣ ከምዚ ኢሉ ክሰምዕ ኣይኮነን መጺኡ። እሱ ብኢዱ ክሰርሕ ይደልዩ። ሊኣኑ ኢዱ እሳ እያ እታ ተኣሽሙ ዘላታ፣ እታ ክእለት ዘላታ። ሕጂ እምበኣረይ ከም ብሓድሽ ሓንቲ መኪና ኣምጻለይ፣ ሞተር ኣምጻለይ ኢሉ ኣምጺኡሉ። ተባላሸወት በርዶ ከምኡ ገይሩ። ሕጂ ግን ኢሉ እዚኣ ተባላሽያ፣ እዚኣ ተባላሽያ፣ እዚአን ተባላሽዮ ምሻል ኣለዋ። እዚአን ሕጂ ኣነ ብኢደይ ኣብቲ መስናዕ፣ ኣብቲ ፋብሪካ ኣብኡ ውሰዱኒ፣ ኣነ ባዕለይ ክሰርሐን እየ ኢሉ። ከመይ ጌርካ እዩ ዝስራሕ ኢሉ ፈሊጡ፣ ባዕሉ ሰሪሑ፣ ሰራሪሑ መጺኡ ረኪብወን ተቢለን። ዳሕራይ ኣብ ምንታይ በጺሖም? ባዕሉ ከም ብሓድሽ ኩሉ እቲ ሞቶር ባዕሉ ከም ዝሰርሖ ገይሩ፣ ኣድሚን ፈኒሃ ኣስሪሕዎ። ዳሕራይ እዚ ኩሉ ትምህርቶም ናይ ይምክን ናይ 10 ዓመት ድዩ ጎልምታት እዩ ወሲዱሎም። እዚ ኩሉ ወዲኦም ምስ ተመለሱ፣ እቲ ንጉስ ኣብቲ ኣይርፖርት ተቐቢልዎም። ተቐቢልዎም፣ ሽዑ ኣብ ጃፓን ከይዶም ከም ብሓድሽ ካብ ዜሮ ትሽዓተ ድየን 10 ዝኾነ ሞቶር ሰሪሖም። ሰሪሖም ሽዑ ነቲ ኢምብራጦር፣ ነቲ ንጉስ፣ "ንዓ ባዕልኻ መርቀን።" መጺኡ ተረኣየ፣ ሰብኣይ ክጽለሉ እዩ። "እንታይ ኢኹም ጌርኩም?" ኢሎም። "እዚ ከምዚ ከምዚ ጌርና።" ኣስርሕወን፣ ኣስሪሖም፣ ድር፣ ኩለን ሰሪሐን። "ሕጂ ኢና ተዓዊትና።" ርኢኻ ኣለኻ? እቲ ካልእ ኣብ ዝኾነ ክትረኽቦ ትኽእል ሽግር ኣይኮነን። ላኪን እዚ ከምዚታት ዝኣመሰለ ብቐሊል። ስለዚ ዳኢመን እቲ ሰብ ኩላህና ንሕና ርኢኻ ኣለኻ፣ ኩላህና ኣለና ኣብ ፍልይ ዝበለ ተኣሽሙ ኣሎ። ገሊኡ ኣብ ምንባብ ሓይሉ። ትሪኦ፣ ሓይሉ ኣብ ምንባብ። እንታይ እዩ ዘንብብ ዘሎ ብዙሕ ኣይትሸገር። ላኪን እንታይ ኣለዎ? ዝንባለ ኣለዎ። ዝንባለ ናብ ተኣሽሙ ኣለዎ፣ ናብ ምንባብ ኣለዎ። እዚ ሕጂ ኣብዚ ከም ዝኣመሰለ፣ ኣብ ከም ዝኣመሰለ መንገዲ እዩ ክሕዝ ዘለዎ። ገሊኡ ሰብ ተረኣኻዮ፣ ደሕፍር ነገር የለን። ዳኢመን ኣብ ክሽነ ኣትዩ ጸብሒ ሰርሕ፣ ሽሮ ሰርሕ፣ ሕጂ ዓቢ ምህና ትምትሞ እንዲኾን ሰርሓልካ፣ ዘሎ። ገለ ሰርሓልካ፣ ከምኡ ትሪኦ። ሕጂ እዚ እንታይ እዩ ዘሎ? እቲ ዝንባለ ናትና እዩ ዘሎ። ንምሳሌ ከነገረካ፣ ሓደ ተምሃራይ ነይሩ ምሳና ኣብ ስዑድያ። ሕጂ ካባና ወዲኡ ስድራ ቤቱ ናብ ከነዳ ሰዲዶሞ ክመሃር። ናይ ኢንጂነር ድዩ ዋላ ናይ ዶክትርና ክመሃር ሰዲዶሞ። ሕጂ ተረኣየ ዝወዲ ኣነ ኣብኡታት ኣይኮንኩን ዘለኹ ኢሉ። ወዚ መን እዩ ዝነግረኒ ዘሎ? ባዕሉ እዩ ዝነግረኒ ዘሎ። ሕጂ ኣነ ኣብኡ ኣይኮንኩን ዘለኹ ኢሉኒ። እንታይ ደኣ እሞ ኢሉ። እኒ ኣነ ኣብ ጥባኻ እየ ዘለኹ። ኣብ መጥበኽ እየ ስራሕ። ኣብ መጥበኽ እዩ ስራሕ እየ ኢሉ። እሞ እንታይ ክትገብር ኢኻ? እወ ኢሉ፣ ስድራ ቤተይ ኢልዎም፣ ስምዑ ኢልዎም። ኣነ ትምህርቲ ናይዚ ኣሎ ኢኻ እኹል ትምህርቲ ናይ እንታይ ከም ዝሰርሕ ኣሎ ከምኡ ኢሉ ኣነ ኣብኡ እየ ከብል ኢልዎም። ኣንታ ጓል ሓንቲ ትበልካ ኢሎም ስምዑ ኢልዎም። ሕጂ ርኢኹም እዞም ሺፍ ኣሺ ፉላን ዝብልዎም ዘለዉ ኣብ ናይ ዓለም ዝፍለጡ ዘለዉ ደይ ከምኡታት ገይሮም ጀሚሮም ኢልዎም። ኣነ እዚኣ ድልየተይ እዚኣ እየ ዝመሃር ኢልዎም። ወላሂ መጨረሽታ እንታይ ኢና ክንብለካ ከም ድላይካ ግበር ኢሎሞ። ጀሚሩ ኣትዩ። ሕጂ ኢሉ ጌና ካይወዳእኩ ከለኹ ተመሃራይ ከለኹ ነቶም ኣዕሩኽትና ኣብቲ ጃምዓ ዘለዉ ንዓቶም ይሰርሓሎም ነይረ። ዳሕራይ ደስ ኢልዎም ሓይደር እዩ ሓይደር ከምዚ ግበር ስምዑ ኢልዎም። መጀመርታ ብጥሩሕ እዩ ነይሩ። ሕጂ ላኪን ኣብ ስራሕ ኢና ክንኣቱ ዝደሊ ጠለባት ይስደድ። ሽዑ እንታይ ኮይኑ እንዳተምሃርኩ ይሰርሕ ነይሩ ኢሉ። ገንዘብ እንታይ ዝመስል የእቱ ነይሩ ኢሉ። እተን ናብ ስዑድያ ምስ ተመለሰ እዘን ዓበይቲ ሆቴላት እሳተን ደሊናካ ኣለና ኢሎም ፅውዕዎ። ሪኢኻ ሕጂ ማለት ሲ ኣነ እንታይ እየ ከብፅሕ ደልየ ኣለኹ? እቲ ወድና እቶም ደቅና እቶም ውላድና ከምዚኣ ዝኣመሰለት ሕጂ ሓደ እንድሕር ኣብ ናይ ተኣሽሙ ኣብ ናይ ኣልዋሕ ኣብ ናይ ኸሸብ እንድሕር ርኢናዮ ኣይ እንታይ ኢኻ ትገብር ዘለኻ ኣይንበሎ ኣይንግንሓዮ። ሊኣኑ እቲ ሓንጎሉ ናብኡ እዩ ደሎ፣ እቲ ዝንባለ ናቱ ናብኡ እዩ ደሎ። ከነባራትዖ እዩ ዝግባኣና። በል ኣደዋት ደድልዮ ከነምፅኣሉ ኣለና። እቲ ሓደ ኣብ ናይ መካይን እዘን ሞቶር ከይዱ ክዕሪ ናይ ኣቦኡ ማኪና ተባለሽ ክደፍ ኣቦይ ኣነ ፈልጣ እየ እዚኣ እንታይ ሽገራ ክብለካ ከሎ እዚ ደሐጉስ ነገር እዩ። ኣብኡታት ከነብሎ ኣለና። ግድን ኣይኮነን መካኒክ ኮይኑ ኣብ ናይ ወርሻ ክሰርሕ መዓይኑ ዔብ ኣይኮነን። ግን ኣብ ዓበይቲ ሸሪካት ሕጂ ነዚኦም ከም ዝኣመሰሉ እዚኣቶም የብልዎም እዮም፣ ይስተውዕብዎም እዮም። ስለዚ ንሕና ብኡታት ጌርና ክንፈልጥ ንኽእል ኢና ማለት እየ። ዳኢመን እቲ ኣሽሙቲ ከነስተውዕል ከለና ኣብቲ ገዛ እንታይ ይሰርሕ ኣሎ፣ ኣብ ቤት ትምህርቲ ከ እንታይ ይገብር ኣሎ፣ ኣብዚኣ ከ እንታይ ኣሎ፣ ገሊኡ ድማ ኣብ ኩዕሶ ፃወት ሪኢኻ ኣለኻ፣ ኣብ ናይ ስፖርት ሪኢኻ ኣለኻ፣ ኣብኡታት ድማ ኣሎ ብዝተፈላለየ። ዝሃፍተሙ ሰባት ንሶም እዮም ኮይኖም ዘለዉ። እወ ንሕና እንታይ እዩ ዝገድሸና? እቲ ዝንባለ ናቱ ውላድካ ኣብ ናይ ረቢ ዝኸልከሎ ጉዳይ ክኾን የብሉን ጥራሕ። ኣማ ኣብ ፍቑድ ተኣሽሙ ሓፅቢ ተኾይኑ ንሕና ከንብሎም የብልናን። ንሕና ከምዚ ኣመሰልና ስድራ ቤትና ኣብ ዝኣመሰሉ ደረጃ ዝመፅእ ንስኻ ከምዚ ኢልካ ከምኡ ኢልካ የለን ያ ጀማዓ ልኸይር። ኩሉ እዚታት ሙተጠለባት እዩ፣ ኣድላይ እዩ። ንሕና ኣነ ብዝያዳ ክውስኽ ደልየ ዘለኹ ሕጂ ኣብዚ ግዜ ዘለናዮ እዚ ኩሉ እዚ ክንዛረበሉ ዝፀናሕና ኣድላይኡ ከምኡታት ኣይንስእንን ኢና፣ ብዙሕ እዩ። ግን ንሕና እንታይ ጎድለና ኣሎ? ኣብ ናይ ጉዳይ ናይ መሳርያታት ሃነፅቲ የድልየና ኣሎ። ሕጂ ኣብዚ ከምዚታት ኣድላይ እዩ። ንምንታይ ንሕና በዓል ኣሜሪካ ንምንታይ እዮም ዝቋፃፀሩና ዘለዉ? ሓይሊ ስለ ዘሎ። ያኑ እሳቶም ሓይሊ እሳቶም ሲ ሒዞሞ ስለ ዘለዉ። ንሕና ኣብ ደቅና ከም ግቡእ ዓለም ኩሉ ኩሉ ያኒ ኤርትራ ሕጂ ንምሳሌ ሕጂ ከም ግቡእ ኣብዚ ከምዚታት ውላድና ከምኡ ከሎ ከምዚ ዝኣመሰለ ክህልወና ኣለዎ። እዚኣቶም ከብሉ ከለዉ ሕጂ እዚ ዝረኣይ ዘሎ ኣምሪካዊ እዩ ነዚኣ ክገብራ ዝኽእል ኢልካ የለን። ሓንጎል ረብል ዓለሚን ክህቦ ከሎ ንኹሉ ይህብዎ። እቲ ኣሜሪካዊ እውን ዳርጋ እቶም ኣሜሪካ ሕጂ ከምቲ ኩሉ ሰብ ዝፈልጦ ደቂ ኣሜሪካ ኣይኮኑን እዚ ኩሉ ሰሪሖሞ ዘለዉ። ላኪን ኣሜሪካ እንታይ ኣለዋ ስያሳ ናታ ዝኾነ በሊሕ ኣካል ንድሕር ረኺባ ንዓ እንታይ ኢኻ ትደሊ? ገንዘብ ዲኻ ትደሊ? ክንህበካ ኢና። ገዛ ዲኻ ትደሊ? ገዛ ክንህበካ ኢና። ማኪና እንታይ ዝመስል ዲኻ ትደሊ? ክንህበካ ኢና። ወመንነት ናይ ኣሜሪካ እውን ክንህበካ ኢና። ወዲ ኣሜሪካ ኮንካ እዚ ትሰርሖ ወከም ድላይካ ፋብሪካታት ኣሎ፣ ከም ድላይካ መራኪዝ ኣልኣብሓት ኣሎ፣ ኩሉ ትደልዮ እምሳና ኣሎ ንዓ ጥራሕ። ከምኡ ገይሮም ክንደይ ወሲዶም እዮም። هجرة العقول። እወ ከምኡ ገይሮም ርኢኻ ኣለኻ። ሕጂ ንሕና እቶም ደቅና ኣብዚ ከምዛ ዝኣመሰለ ጉዳይ ኣበራቲዕና ናብዚ ክነብሎም ኣሎ፣ ከነባራትዖም ኣለና፣ ክንሕግዞም ኣለና። ምእንትን ከብሉ ምእንታን ዘይብፃሕ ጉዳይ የለን። ከምኡ ጌርና ክንቃለስ ኣለና። ስለዚ ዝንባለ ናይ ወዲ ሰብ ኣብ ኣሰራርሕኡ፣ ኣብ ኣዘራርብኡ፣ ኣብ ምንቅስቃሱ ኢኻ ተስተውዕለሉ። ከምኡ ጌርካ ምስ ኣስተውዓልካ ድማ እንድሕር ደፊንካዮ ኻላስ ኣይትስእን እዩ ድሕሪኡ። እንድሕር ኣባራቲዕካዮ ድማ እንዳለዓለ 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 ኣብ ድብፃሕ ይበፅሕ። ኣለዉ ኣነ ሕጂ ዝከረኒ ሓደ ጎረቤትና ነይሩ። ኣብ ስዑድያ ኢልኒ። ኣነ ኣቦይ ግድን ንሕና ስድራ ቤትና ኩሎም ኢንጂነር ስለ ዝኾኑ ግድን ኢንጂነር ክትወስድ ኣለካ ኢሉ ቀሲብኒ ኢሉ። فعلا ኢሉ ተማሂረ ኢሉ። طيب ድሕሪኡ ኸ ኢለ እታ ባጀላ ናተይ ኣብ ገዛና ኣቢለ ኣለኹ። እሞ እንታይ ጥቅም ወላ ብኡ ሰሪሓ ከማን ኣይፈልጥን ኢልካ። ከምኡ ኢልካ የለን يا جماعة الخير። ሕጂ ከምኡ ኢልካስ የለን። እንታይ ኢኻ ክትመሃር ትደሊ? እንታይ ኢኻ ሓንጎልካ ናበይ እዩ ዘሎ? ናብኡ ተቓለስ፣ ኣብ ድብጻሕ ትበጽሕ ኢኻ። يا سلام، جزاك الله خير. طبعا ናይቶም ዓበይቲ ኢልና ነርና፣ ላኪን ዳርጋ እቲ ግዜ ከይዱና እዩ። ኣይ ናይቶም ዓበይቲ። ናይ ዓበይቲ እንታይ ዝብል ነይሩ? መሰለን ያኒ ስብሓንላህ እቶም ኣሕዋትና ኣብ ስደት ድኸዱ። ሕጂ ስብሓንላህ ከም ኣብ ስዑድያ ነበርቲ ንሕና፣ ወላ ሕፅር ኣቢልና ክንጠቕሳ መታን ከይዓፀና እንከለና፣ ከም በዓል ባንግላዴሽ ሕጂ እንድሕር ዳ ርኢናዮ፣ ምስ ኣተዉ ናብ በዓል ስዑድያ ተምሃሮ ካብኣቶምሲ የለውን። ሚሄን ተምሃሮ ካብኣቶም የለውን። ሕጂ ናይ ስባካ ቴልካ፣ ወላ ናይ ኤሌክትሪክ ቴልካ፣ ወላ ናይ ገለ ቴልካ፣ እንዳ ሰብ ከይዶም እዮም ተማሂሮሞ። ቀዳማይ መዓልቲ ናይ ክንደይ ሰብ ኣንዲዶምሉ፣ ናይ ክንደይ ሰብ ኣሕሪሮምሉ፣ ከምኡ እንዳበሉ፣ ከምኡ እንዳበሉ፣ ካብቲ መሃንድስ ንላዕሊ ንዕኦም ትጠልቦም። ንምንታይ? እቲ መሃንድስ ዝጠልበካ ስለ ዘይጠልቡ ንሳቶም። ከምዚ ዓይነት ድፍር ኢልካ ተዓበ ንምእታው እውን ናብ ሹቕ ኣገዳስነት ከም ዘለዎ ክትሕብር። ላላ፣ እንታይ ሽግር ኣሎ ምስለካ ከማን? ገሊኡ ሰብ ኣብ ሃገሩ ከሎ ገለ ኢደ ጥበብ ገለ ህልዎ። ሕጂ እንታይ ዝብል ኢማን ኣምስለካ? እዚኣ ዋላ ሓንቲ እንጀራ ኣይተብልዓንን እያ። ዋላ ሓላዊ በላሶ ግበሩኒ ጥራሕ ገንዘብ ይምፃኒ ኢልካ ባዕሉ እቲ ታሽም ብሎ። የውድቐሉ። ባዕሉ ባዕሉ የዋድቖ። እዚ ድማ ሕማቕ እዩ። እዞም ትብሎም ፀናሕካ እዞም ሰባት እዚኣቶም እንታይ ኣለዎም ምስለካ? ሕፍረት ኢልካ የለን። ኣብ ስራሕ እንድሕር ክትመሃር ደሊኻ፣ ክመሃር ዝደለየ እንድሕር ትዕቢት ኣለዎ ኮይኑ፣ እንድሕር ሕፍረት ኣለዎ ኮይኑ ኣይክመሃርን እዩ። ሪኢኻ ኣለኻ? እዚኣቶም ትዕቢት የለን ወሕፍረት የለን። ይኣትዉ፣ ድቕድቕ ኢሎም ኣትዉ። أنت في صديق، أنا في كله عارف ይብለካ፣ ኩሉ ፈልጦ ይብለካ። መፂኡ ፍርቂ ፍርቂ ይገብረካ፣ ሓንሳ ሓንሳ፣ ሓንሳ ሓንሳ የበላሽወልካ፣ ሓንሳ ብል፣ ከምኡ እንዳበሉ ግን ወላሂ ኣብዚ መጨረሽታ ዓመታት ይገርመካ እዩ። እሳቶም ከምኣቶም ኣይትረክብን ኢኻ ሕጂ። መሃንድሲን ኮይኖም። ብጣዕሚ፣ ብጣዕሚ ክእለት፣ ከማን ክእለት፣ እንታይ ዝመስል ክእለት። ስብሓንላህ። ሕጂ ፍላን ክበሃል ከሎ ኣብ ገሊኡ፣ ዋ፣ እዚ ደኣኒ መን? ከምኡ ይትረኽቦ። ኣስን ክዛረብ ከሎ፣ ፍላን ሙዚቃ ክንደይ ክትገብራ ኢኻ? ክንድዚ ይብሎ። ላላ፣ በዚሑ። ኣይትደሊን፣ ገዲፈካ ከይደ ይብለካ። ሓራይ ትብሎ። ፈንተት ክትብል ኣይትኽእልን ኢኻ። ንምንታይ? ከምኡ እንዳበሉ፣ ወይ ሓንሳ ሓንሳ ንኸተበላሹ ክተብል ጽቡቕ ኣይኮነን። ግን ክትመሃር እንድሕር ኢልካ፣ እንድሕር ሓርኮትኮት ትብል ኮንካ፣ ደይብጻሕ ነገር የለ ክትበጽሕ ትኽእል ኢኻ። ስለዚ ኣብ ዝኾነ ደሎ ዓቢ ኣይትበል፣ ወላ ገለ ኣይትበል። ሊኣኑ እቲ ታእሽሙ እቲ ምስራሕ ወይ እቲ ሓንጎልካ ምንቅስቓስ ዕድመ የብሉን። ክትቃለስ ኣለካ፣ ኣብ ድብጻሕ ክትበጽሕ ኢኻ። ወንድሕር ወዲቕካ ኸ ኣብ ገዛ ኮፍ ትብል ኢኻ። ወሊልኣሰፍ ገሊኡ ሰብ ኣንስቶም ከይደን እየን ሰሪሐን ዘብሎ። እሱ ኣብ እንዳ ሻሂ ውዕል። ያኽ ከመይ ጌርካ ከምኡ ትገብር? ኣነ ኣጸቢቐ ከብለልካ ከጻርየልካ ምእንታን፣ እዞም ገሊኦም እዚ ኣብዚታት ድፍረት ዘይብሎም እንታይ ይገብሩ? ማይ፣ እዚ ሞያ ሳሓ ርኢኻ ኣለኻ? ገዚኦም ብከራቲን ገዚኦም ኣብዚ ጽርግያታት ኣብኡ ከይዶም፣ ብሕልፊ ኣብ ስዑድያ ዋዒ ስለ ዝኾነ ደይገዝእ የለን። ከምኡ እንዳገበሩ መናዲል እንዳሸጡ ገለ እንዳሸጡ ይቃለሱ። ላኪን ሊልኣሰፍ እዞም ናህና ኣብኡታት ዳርጋ የለውን ክትብሎም ትኽእል ኢኻ። እንታይ ዶ ኣለዎ እዩ? ወላ ሓንቲ። ከድካ ወፂኻ እንዳሸጥካ እንዳበልካ። ኣነ ኣንስቲ ሪአን ነይረ፣ ተሸፊነን ብሕጃበን ወላሂ ይሸጣ ነይረን። ሕጂ ሰብ ከምዚ ክሪኣ ከሎ ነዛ ጓል ኣንስተይቲ እዚኣ፣ ንዒ ክንገዝኣልኪ ኢና ብልዋ። ምእንትን እንጀራኣን እንጀራ ናይ ደቃን ሒዛ ክትኣቱ ምእንታን። ወሃከዛ። ስለዚ እቲ ነብስና ባዕልና ከነውድቖ ኣይብልናን። ወንሕና ከም ሰብኡት መጠን ድማኒ ናብ ኣንስትና ክንምርኮስ ነውሪ እዩ። ሪኢኻ ኣለኻ? ጓል ኣንስተይቲ ደቃ ኣብ ገዛ ኮይና ከተዕብዮም ክትቃለሶም ደኣ ዝግባእ እምበረይ፣ ፈቐዶኡ ከይዳ እሳ ክትሰርሕ፣ ፈቐዶ ቤት ትምህርቲ፣ ፈቐዶ ገዛውቲ ዓረብ፣ ፈቐዶ እንዳ ኡመራ ከይዳ ክትሰርሕ፣ ሰብኣይ፣ እወ፣ እቲ ረቢ ዘብተለዮ፣ መርመራ ዘውደቖ፣ ዝሓመመ፣ ኻላስ ተኣሽሙ ኮይኑ፣ ያኒ፣ ብፍቶቱ ይኮነን፣ ደሓን። ላኪን እቲ ብጥዕንኡ ደሎ፣ ሰበይቲ ከይዳ ክትወፍር፣ እስኻ ኣብ ገዛ ኮፍ ኢልካ፣ ወያ እውን ድማ ከይድካ ሻሂ ክትሰቲ፣ ወዳሕራይ ድማ እንታይ ኮንኪ ከምዚ የበልኪ ከምዚ ጌርካ ክትብላ፣ ወዳሕራይ ገንዘብ ካብኣ ክትወስድ፣ እዚ ነውሪ እዩ። ከምኡ ክገብር ኣይግባእ። ኣስላማይ ወይ ሰብ ናይ ኢንሳንያ ዘለዎ ሰብ ከምኡ ክኸውን ኣይግባእን እዩ ንብል። والله تعالى أعلم። جزاكم الله خير ሸኽ መሓመድ፣ بارك الله فيكم في ميزان حسناتك። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ድመጽእ ሰሙን ብሰላም ረቢ ስብሓነሁ ወተዓላ ከራኽበና እንዳተተምነና፣ وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. عليكم السلام. إريتريا يا جارة البحر ويا منارة الجنوب. إريتريا يا درة البحر.